ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ከመይ ጌርና ኮንቨርት ንገብር ካብ ደሲማል ናብ ፐርሰንተጅ፣ ከምኡ እውን ካብ ፐርሰንተጅ ናብ ደሲማል ክንዕዘብ ኢና። ባይ ዘ ወይ ኣብ ፐርሰንታጅ እቲ ሚእታዊት ንብሎ ነገር እዩ። ደሲማል ከዓ እቶም ሓደ ቁፅሪ ነጥቢ ገለ ኢልና ንፅውዖም እዩ። ንኣብነት ሰለስተ፣ ይቕሬታ፣ 3.56፣ እዚ እቲ ደሲማል ኢልና ንፅውዖ እዩ። ሓደ ካብቲ ደሲማል ኢልና ንፅውዖ። ግን ከዓኒ 3.56 ሚእታዊት እንድሕር ኢልና ግን ፐርሰንታጅ ብከምዚ ኢና ሲምበሉ፣ ንሱ ግን እቲ ፐርሰንተጅ እዩ። ኦኬ፣ እዚኦም ኣለና። እዚ እቲ ሓፈሻዊ ኢንትሮዳክሽን እዩ። ንሕና ግን እንታይ ክንገብር ኢና? ከመይ ጌርና ካብ ሓደ ናብ ካልእ ኢና ኮንቨርት ንገብር? ተቐዳመይቲ ሕቶ እንታይ ክትከውን? እንድሕር ደኣ ርኢና፣ ብመጀመርታ ካብ ደሲማል ናብ ፐርሰንታጅ ከመይ ጌርና ንቕይር ኢና ንርኢ። 3.65 ኢልና ነርና። ይቕሬታ፣ 3.6 ክንብል ኢና። 3.6 ከመይ ጌርና ናብ ፐርሰንተጅ ንቕይራ እንድሕር ደኣ ኢልና፣ ክልተ ኣማራፂ ኣለና። ተቐዳመይቲ እንታይ ክንብል ኢና? ተቐዳመይቲ፣ ን3.6 ብ100 ነራብሖ። 3.6 ዝረብሖ 100 ንገብር። እዚ ከዓኒ እንታይ ማለት እዩ? 3.6 ዝረብሖ 100 ማለት፣ 36፣ ነታ ነጥቢ ክልተ ግዜ ንኢድ የማን ከስግራ እዩ። እዚ ማለት ከዓኒ 360 ሚእታዊት ክበና እዩ። ብዘየገድስ ካበይ ምዃኑ ማለት እዩ። እዚ ኣብ ሪያሊቲ የለን፣ ምኽንያቱ ሓደ ሚእታዊት 100 እዩ። ካብ 100 ብዛዕባ ኣብ መንጎ 1ን 100ን ሚእታዊት ኢና ንዛረብ ዘለና፣ ሚእታዊት ካብ በልና ማለት እዩ። ግን ነቲ ንካልኩሌሽን ከምዚ ይመስል። እንድሕር ቀፂልና ርኢና፣ እታ ብኻልኣይቲ መገዲ ማለት እዩ፣ 3.6 ኣለና። ይቕሬታ፣ 3.6 ኣለና። እንታይ ኢና ንገብር? ነታ ነጥቢ ክልተ ግዜ ንኢድ የማን ነስግራ፣ ሚእታዊት ክንቅይሮ እንድሕር ኢልና፣ ሓደ፣ ክልተ። እምበኣርከስ እታ ነጥቢ ኣብዚኣ ደላ። እዚ ማለት ከዓኒ ልክዕ ከምዚ ኣብዚ ዘላ ማለት እዩ። ስለዚ ኣብዚ ዜሮ ኣለና። ካብ ብጀካ ዜሮ ካልእ ክንትካእ ኣይግባኣናን እዩ፣ ኣይፍቀደናን እዩ። እዚ ማለት እንታይ ማለት እዩ? እታ ነጥቢ 3.6 ትብል ነበረት፣ 360 ሚእታዊት ተቐይራ ኣላ ማለት እዩ። ሕጂ ንሕና እንታይ ክንገብር ኢና? ነዚ ገዲፍና እቲ ኣብ ሪያሊቲ ዝተመርኮሰ ሚእታዊት ክንብል ኢና። ሓሳብ ፎርሙላ ካብ ረኣናዮ እንታይ ማለት እዩ እዚ? ንኣብነት 0.86 ናብ ሚእታዊት፣ ከምኡ እውን፣ 0.56፣ ከምኡ እውን 0.92፣ እዚ ናብ ሚእታዊት ቀይርዎ ይብለና ኣሎ ንበል። ሕጂ ንሕና እንታይ ኢና ንገብር? ተቐዳመይቲ ከምታ ዝረኣናያ ነታ ነጥቢ ክልተ ግዜ ንኢድ የማን ክነስግራ ኢና። እታ ዝቐለለት ፎርሙላ ንሳ እያ። እዚ ኸ እንታይ ይበና ኣሎ? 86 ሚእታዊት። ኣብዚ ግን ሓደ ክንርስዖ ደይብልና፣ እታ ነጥቢ ኣብዚኣ ደላ። እታ ነጥቢ ድሕሪኣ ዝኾነ ቁፅሪ ተዘይሃልዩ፣ ዋላ ዜሮ ይሃሉ ብዘየገድስ፣ ድሕሪኣ ዝኾነ ቁፅሪ ተዘይሃልዩ ትርጉም የብላን ምህላዋ ማለት እዩ። ስለዚ እንታይ ኢና ንብል? 86 ኢልና ኢና ጠጠው ንብል። ናብታ ካልኣይቲ ክንከይድና፣ 0.56 ኣላ፣ እታ ነጥቢ ዘላ ክልተ ግዜ ክነስግራ ኢና፣ ሚእታዊት ክንቀይሮ ስለ ዘለና። እዚ እንታይ ይበና? 56 ሚእታዊት። ቀፂልና እታ ነጥቢ ኣብዚ ትረኽበና ኣላ፣ ናይታ ሳልሰይቲ 0.92 ስለ ድብል ዘሎ፣ ሓደ፣ ክልተ ንብል። እዚ ማለት ከዓኒ 92 ነጥቢ ሚእታዊት። ነዚ ይመስል ማለት እዩ። ከመይ ጌርና ካብ ደሲማል ናብ ፐርሰንታጅ። ሕጂ እንታይ እየ ክንርኢ ደሊና? እዚ ቀሊል እዩ። እንታይ እየ ክንርኢ ደልየ ዘለኹ ግን፣ ከመይ ጌርና ካብ ፐርሰንታጅ ናብ ደሲማል ንመፅእ? ንኣብነት 86፣ ይቕሬታ፣ ንኣብነት 86 ሚእታዊት ኢልና ኣለና። ከምኡ እውን 56 ሚእታዊት ኢልና ኣለና። ከምኡ እውን 92 ሚእታዊት ኢልና ኣለና። እምበኣርከስ ነዚአን ናብ ደሲማል ክንቅይራ ኢና። በዚ መልክዕ ከዓ ክነረጋግፆ ኢና እቲ ዝሰራሕናዮ ሕቶታት ማለት እዩ። 86 ሚእታዊት ማለት እንድሕር ደኣ ዋላ ብቲ ትግርኛዊ ቃል ክንዛረቦ ከለና 86 ኣብ ርእሲ 100 ኢና ንብል ዘለና። እዚ ከዓ እንድሕር መቒልናዮ እንታይ ማለት እዩ? እታ ቀዳመይቲ ደሓን በቲ ቅኑዕ ፕሮሰስ ክንከዳ ኢና። እዚ እንድሕር መቒልናዮ ከዓ እንታይ ይበና ማለት እዩ? 0.86 እዩ ድበና። ምኽንያቱ ክልተ ዜሮ ስለ ደሎ፣ እታ ቀዳመይቲ ዜሮ ክነጥፍ ከለና ናብዚ ክትወስደና እያ። እታ ነጥቢ ዘላ ናብዚ ስጊራታ ኣላ ንበል። ካልኣይቲ ነጥቢ ክነጥፍ ከለና እታ ነጥቢ ናብዚ ክተስግራ እያ። ስለዚ እታ ነጥቢ ዝተደልያ ድሕሪ ቅድሚኡ ደሎ ናምበር ዜሮ እዩ። ስለዚ እንታይ ኢና ክንብል? ኣብ ነፍሲ ወከፍ ፐርሰንታጅ ኣብ ዝረኣናሉ ግዜ ነታ ነጥቢ ካብዚ ክልተ ግዜ ክነስግራ ኢና። ምኽንያቱ ሚእታዊት ኣብ 100 ዝተመርኮሰ እዩ። 100 ከዓ ክልተ ዜሮ እዩ ደለዎ። ስለዚ እታ ነጥቢ ናብዚ ክነስግራ ንኽእል ኢና። ልክዕ 0.86 ኢልና ንፅሕፋ ንኽእል ኢና። ኣብዚ እንድሕር ርኢሞ ከዓ ሳያት ነይራ ተመልሲ። ስለዚ እንታይ ኢና ክንብል? ኣብዚ ሕጂ ሚእታዊ ንርኢ ኣለና። እምበኣርከስ እታ ነጥቢ ኣብዚኣ ትርከብ። ይቕሬታ፣ እታ ነጥቢ ኣብዚኣ ትርከብ። ስለዚ ነታ ነጥቢ ክልተ ግዜ እንድሕር ክነስግራ ኢና። እዚ እንታይ ማለት እዩ? ሓደ፣ ክልተ፣ እዚ ከዓ እንታይ ይበና ኣሎ ማለት እዩ? 0.56 ደሲማል ናምበር ይበና ኣሎ ማለት እዩ። እታ ሳልሰይቲ ከዓ እንድሕር በቲ ፕሮሰስ ቅኑዕ ሰሪሕናያ 92 ሚእታዊት ትብለና ኣላ። 92 ኣብ ርእሲ 100 ማለት እዩ። እንድሕር 92 ን100 መቒልናያ ከዓኒ 0.92 እዩ ድበና። ግን ንሕና እንድሕር ንኽርዳእና ደልና ኣብኡ ከለና ዜሮ ነጥፈ ከለና ናብዚ ክነምፃ ኢና። ምኽንያቱ ብ10 ንመቅል ኣለና ማለት እዩ። ካልኣይቲ ዜሮ ክንነጥፋ ከለና ከዓ ናብዚ ነምፃ ኣለና ማለት እዩ። እታ ነጥቢ ብዚ እንድሕር ኣልያ ዜሮ ብዚ ኣሎ ማለት እዩ። እዚ ማለት ከዓ 0.92። እምበኣር ብኸምዚ ኣገባብ ኢና ከመይ ጌርና ካብ ደሲማል ናብ ፐርሰንታጅ፣ ካብ ፐርሰንታጅ ናብ ደሲማል ንቕይር። እቲ ሜቶድ ሲ እዚ እዩ።